في ليلة من الليالي لست أدري ما تراني. السلام عليكم ورحمة الله وبركاته. التدريب الرابع. اقرأ وأكمل. ኣንቢብካ መልእ። اقرأ وأكمل ወይ اقرأي وأكملي. في اليوم الثاني ذهب أحمد ليتسلم فراغ المقررة وقابل زميلا له وفراغ أن يدله على مكتب رئيس فراغ اللغة العربية بالمعهد. طلب أحمد من، تفضل. في اليوم الثاني ذهب أحمد ليتسلم الكتب. ليتسلم. ليتسلم الكتب. ኦኬ፣ الكتب እንታይ ክትኸውን እያ እዚኣ? ባእ ኣብ መጨረሻ እንታይ ኣለዋ? الكتب المقررة. እንታይ እዩ? من هو اللي يتسلم فعل الماضي? ሓቀይ ዶ? ليتسلم. ኖ፣ يتسلم فعل مضارع. ليتسلم فعل مضارع. فعل مضارع، لأنه ንሳ እንታይ እያ ነይራ? يتسلم ነይራ። يتسلم. يتسلم من? يتسلم من? من? أحمد. ኣይዋ፣ መን እንተ ኢለካ ሕጂ ኣሕመድ ወይ ሁወ፣ ምሽ? ወይ ሁወ፣ ሁወ። ኣሕመድ ሽም እንተ ደኣ ኮይኑ፣ ወይ ድማ እንተ ሽሙ ዘይትፈልጢ ኮይንኪ ሁወ ክትብለኒ ኢኺ። صحيح. ሕጂ يتسلم فعل ماضي። እቲ ዝስለም ዘሎ መን እዩ? ኣሕመድ ወይ ሁወ፣ مش كده? أيوة. ሕጂ እዚ ፍዕል ሙዳርዕ ካብ ኮነ يتسلم፣ እዚ ኣሕመድ ፋዕል ካብ ኮነ፣ ኩቱብ እንታይ ክትኸውን እያ? እንታይ እዩ ዝስለም ዘሎ? مفعول به. ክኸውን እቲ መፍዑል እንተኮይኑ እንታይ ክኸውን? ኩሉ ግዜ مفعول به ደኣ ከስራ እዩ። ኖ፣ ኖ፣ مفعول به مفعول ከስራ፣ ሙዳፍ። ፈትሓ፣ ፈትሓ፣ ፈትሓ። ፈትሓ፣ ፈትሓ፣ ኣይዋ፣ ዓለይክ። እወ፣ الكتب المقررة። ጽቡቕ፣ ኦኬ፣ ሶሪ። مفعول به። يتسلم ነይራ፣ يتسلم ነይራ፣ እም ረሻድ፣ يتسلم ዝነበረት ማ ንምንታይ ኮይና? ለኣኑ ሊ ስለ ዘላ ቅድሚኣ፣ ليتسلم፣ ሊ ስለ ዝኣተወት። እያ እምበር፣ ደማ ምኾነት ነይራ። ምኾነት ነይራ። ሕጂ እንታይ ንብል? يتسلم። ላም ስለ ዘለዋ يتسلم فعل مضارع ካብ ደማ منصوب بلام። تفضل. أوكي. اليوم الثاني ذهب أحمد ليتسلم، እዚኣ ዝክራ ليتسلم الكتب المقررة. أيوة. وقابل زميلا له وداش أن وسأله. وسأله، أيوة. كويس، ما شاء الله. وأن يدله على نعم، ጽቡቕ ኣለኺ። وسأله ሓቲትዎ። أن يدله ክነግሮ ወይ ክሕብሮ። ክሕብሮ على مكتب رئيس قسم اللغة. أيوة، رئيس قسم. قسم ድማ እቲ قسم، قسم، رئيس قسم اللغة العربية بالمعهد. أيوة، ما شاء الله. اليوم، እንታይ ኢልና? في اليوم الثاني ذهب أحمد ليتسلم الكتب المقررة وقابل زميلا له، ሓቲትዎ ንሓደ ዓርኩ፣ وسأله أن يدله على مكتب رئيس قسم اللغة العربية بالمعهد. طلب أحمد، ጠሊቡ ሓቲቱ من رئيس القسم። ሕጂ እዚኣ እንታይ ኣላ? ኣብዚኣ ሲን እንታይ ትብያ? እዚኣ ትሪኪ። من حرف جر። أيوة، ما شاء الله عليك. رئيس كسرة. أيوة، ما شاء الله. أيوة، حرف جر ስለ ዝኾነት رئيس، من رئيس القسم. القسم، رئيس القسم ግን قسم مضاف إليه ምዃና ኣይተረፈታን፣ ምሽ? هو رئيس، هو رئيس القسم مضاف إليه. مضاف إليه. من እዚኣ من حرف جر ስለ ዘሎ ኩሉ ሓደ متأثر ብሓደ። ቅድሚ እንታይ ኣሎ፣ ቅድሚ እንታይ ኣሎ፣ ከምዚ እንዳረኣኻ። القسم الموافقة على تسلم ሕጂ ንምንታይ እዚኣ፣ ንምንታይ موافقة ኮይና? ንምንታይ موافقتي ዘይኮነት ወይ ቱ ዘይኮነት? ፈትሓ፣ ንምንታይ ፈትሓ ኮይና? ንምንታይ መፍዑል ኮይና? ፈትሓ ኮይና መፍዑል እያ። طلب፣ እንታይ طلب? طلب أحمد. ፍዕል ፋዕል ክትደሊ ኣለኪ እዚኣ መፍዑል ክትኸውን። طلب ፍዕል እዩ። እቲ ፋዕል ድማ ኣብዚ ኣሎ ኣሕመድ። እንታይ ዝጠለበ? الموافقة. موافقة. እቲ المفعول به ድያ? مفعول به. መፍዑል ጥራሕ። መፍዑል ብዙሕ ዓይነት መፍዑል ኣሎ። ዳሕራይ ክመፅእ مفعول لأجله፣ مفعول معه፣ مفعول مطلق፣ መፍዑል ገለ ኣሎ። ግን ሕጂ ንሕና ኣብ مفعول به ኣለና። مفعول به ኣለና። مفعول به እንታይ? እቲ ፍዕል ኣብ ርእሱ ዝተፈፀመ ወይ ሕጂ እንታይ እቲ ጠለብ ብዛዕባ እንታይ እዩ ኮይኑ? ብዛዕባ موافقة እዩ ኮይኑ እምበር ብዛዕባ መገሻ ኣይኮነን፣ ብዛዕባ ካሊእ ኣይኮነን። مش الموافقة። ሕጂ እቲ طلب أحمد الموافقة። ዳሕራይ ትቕፅል ኣለኺ على ገለ ገለ እቲ ጅምላ ክትቕፅል እዩ። ኩሉ ግዜ مفعول به ፈትሓ ስለ ዝውዳእ። أيوه. أوكي. الموافقة على تسلم. ኣብዚ ድማ تسلم لأنه على حرف جر ኣላትና على تسلم ድማ كسرة. أيوه. الكتب. تسلم مضاف، الكتب مضاف إليه. أيوه. تسلم. تسلم الكتب. ሕጂ مع إنه تسلم الكتب ከምዚ እንታይ ዝበሃል مضاف still مضاف مضاف إليه لأنه እንታይ ዝበሃል ኣይኮነን፣ ከምዚ رئيس القسم ኣይኮነትን። ኣይኮነን። ከም بس እዚ ነኪራ እዚ ማዕሪፋ ስለ ዝኾነ። ነኪራ። ነኪራ ወማዕሪፋ ጥቃን ጥቃን እንተመፂኡ مضاف مضاف إليه። أوكي. ንቕድሚት ማለት እዩ። أوكي. ስለዚ ንሱ እዩ። أوكي. وافق رئيس القسم. ሕጂ እዚኣ ሲን ናይ رئيس እንታይ እያ? ደማ ድያ፣ ፈትሓ ድያ፣ ከስራ? ሃበኒ። እዚኣ ተገድሰና። وافق። وافق رئيس። رئيس ደማ ክንብላ ኢና፣ ምክንያቱ ፋዕል ስለ ዝኾነ። ما شاء الله عليك. صحيح. وافق. وافق ኢልና ምን ሽሙ رئيس على ذلك. أيوه. እወ ذهب أحمد إلى مستودع. أيوه، ما شاء الله. مستودع الكتب، كتب. مستودع. إلى ስለ ዘላታ حرف جر ኮይና ማለት እዩ። إلى، أيوه، مستودع الكتب. مستودع الكتب. وقابل الموظف، الموظفة. ኣይ፣ ንምንታይ ፋ ኮይና ሕጂ الموظفة? ሪኢኻ እቲ ግራመር ኣቡ ዓብደላ ኩሉ ሻዕ ናይ ኣኽር ሓሪፍ ኢኻ ትርኢ። ሲን እንታይ ኣለዎ፣ ባእ እንታይ ኣለዎ፣ ፋ እንታይ ኣለዎ ኣይግድሸንን እዩ። እቲ ቅድሚት ዘሎ ሚም ወላ ዋው ወላ ገለ ኣብቲ ናይ መጨረሽታ እየ ዘተኩር ኣብ ግራመር። ኣብ ሰርፍ ዝበሃል እዩ እቲ ናይ ቀዳማይ ወይ ካልኣይ ትፍትሾ እንታይ ከም ዘሎ። እዚ ግን ስራሕ ናይ ግራመር ጥራይ ኣብ መጨረሽታ ከመይ ገይሩ ንዛረብ፣ እንታይ ዓይነት ሓረካ ከም ዘሎ ኢና። وقابل الموظفة። ንምንታይ الموظفة? ንምንታይ الموظف ዘይኮነት? الموظفة ምን ሽሙ ስለ ዝኾነት ድያ? وقابل الموظفة. መን እዩ ነቲ موظف ዝቃበል፣ ዝረኣየ፣ ዝረኸበ? ኣሕመድ። ኣይዋ፣ ኣሕመድ ስለ ዝኾነ ሕጂ قابل فعل الماضي፣ ኣሕመድ ድማ ኣብዚ ፋዕል ኣሎ مستتر። ይባ ተረኺቡ ዘሎ መን እዩ? እቲ موظف እዩ፣ ምሽ? ኣይዋ፣ مفعول። ቦታ ናይ مفعول ስለ ዝመፀ الموظف። እምበር ሕጂ قابل الموظف ተትብለኒ፣ እቲ موظف እዩ ዝረኸበ፣ ንመን ከም ዝረኸበ ክትበኒ ኣለካ። قابل الموظف እንተልካ ንሱ። ኣይ፣ واضح። ኣይዋ፣ እወ። أوكي. قابل أحمد، قابل أحمد ማለት እዩ الموظف، موظفة. ኣይዋ፣ قابل። ሕጂ ወላ ኣሕመድ እንተዘይበልካ الموظفة ካብ በልካኒ ኣነ ፈልጥ እየ፣ እቲ ሓደ ነቲ موظف ረኺብዎ ኣሎ ማለት እዩ። ኣይዋ። ካብቲ مفعول به፣ ካብታ ፈትሓ። ኣይዋ። ኦኬ። እዋ፣ سلم الموظف። ሕጂ ርኢኻ ፉ ኮይና፣ ፋ የላን። ንምንታይ? ሕጂ እቲ ዝሰለመ መን እዩ? እቲ ስራሕ ናይ ተስሊም ዝገበረ እቲ موظف እዩ። ሕጂ እዚ فعل ماضي፣ እዚ ፋዕል፣ ቦታ ናይ ፋዕል መፂኡ፣ موظف ኮይኑ። ኣብዚ ግን ቦታ ናይ መፍዑል ነይሩ። እዋ። እዋ፣ ዳሕራይ ኢልዎ፣ سلم الموظف أحمد። ኣይዋ። أحمد። ሕጂ ርኢኻ፣ ዓክስ ኮይኑ፣ ኣብዚ ኣሕመድ ፋዕል ነይሩ፣ ግን ኣይተፃሓፈን ነይሩ። ኣብዚ سلم الموظف أحمد። ሰላም ኢልዎ ክትብል ከ እንታይ እያ? ከምኣ እያ ዋላ ኣይኮነትን? ከምኣ ድማ። ሕጂ ካብቲ ጁምላ ኢኻ ትፈልጦ። ካብቲ ጁምላ ኢኻ ትፈልጦ እምበር ሓደ እዩ። ኦኬ። ሰላም። ሰላም ኢልዎ ዝበለት ንመስል። سلم ረኪብዎ ማለት እዩ። ኣይዋ። ኦኬ። سلم الموظف أحمد الكتب المقررة وهي الكتاب ሕጂ ርአ፣ سلم እንታይ ቦታ ናይ እንታይ? ፍዕል ድዩ ወላ እንታይ ቦታ ሒዙ ኣሎ? سلم ፍዕል ምሽ? እዋ፣ እዋ። فعل ماضي። እዋ። እዚ ኸ الموظف ቦታ ናይ ምንታይ ሒዙ ኣሎ? ፋዕል። ፋዕል። ኣሕመድ ከ ቦታ ናይ ምንታይ ሒዙ ኣሎ? መፍዑል። الكتب፣ ባይ ዘ ወይ፣ ክልተ መፍዑል ክኸውን ይኽእል እዩ። እዚ ቀዳማይ መፍዑል፣ እዚ ካልኣይ መፍዑል። الكتب። ከምኡ ዝበሃል ኣሎ። أحمد مفعول الأول፣ እዚ مفعول ثاني። المقررة እንታይ እያ ከዚኣ ሕጂ? እዚኣ مفعول الأول እያ። እዚኣ ካልኣይቲ መፍዑል እያ። أحمد الكتب። المقررة እንታይ እያ ሕጂ እዚኣ? እንታይ እዚኣ እንታይ እያ እንተዝብለካ ሕጂ ኣብቲ ግራመር መሰለ እምትሓን እንተመፅዩ፣ እዚኣ المقررة ንገረኒ እንታይ ትበሃል? እዚ ፍዕል ካብ ኮነ፣ እዚ ፋዕል፣ እዚ መፍዑል፣ እዚ መፍዑል ካብ ኮነ፣ እዚኣ المقررة እንታይ እያ? ምሽ ሕጂ ቅድሚ ሕጂ ኢልናያ ነይርና። እዎ፣ መግለፂት ወይ ድማ እንታይ ወሰፍ ዲና ኢልና? ኣይዋ፣ መግለፂት ሲፋ፣ እዎ፣ ሓቅኻ። ሲፋ፣ ሲፋ። ኣይዋ። እዚኣ ኣል ኣለዋ፣ እዚኣ ኣል ኣለዋ። እዚኣ ብፈትሓ ተወዲያ፣ እዚኣ ብፈትሓ ተወዲያ። ኤግዛክት ከማ። ኣይዋ። ኦኬ። ድሕረይ እንታይ ይብለና ኣሎ? وهي الكتاب። وهي። وهي الكتاب። ኖ፣ الكتاب እንተኮይኑ ሙዘከር ክኸውን እዩ። መዓስ እዩ ሙአነስ ዝኸውን? ኣይዋ፣ والكتب ሓቅኻ። وهي الكتب الآتية። ኣይዋ፣ هي ሕጂ፣ هي مبتدأ، الكتب خبر، الكتب الآتية። እዚኣ ድማ እዚ መፃሕፍቲ ከምዚ آتية ድማ ዝመፅእ ዘሎ ማለት እዩ። ስዕብ ዘለዎ። كتاب القراءة። ኣይዋ፣ ሓደ كتاب القراءة። እወ፣ እወ፣ ምን ሽሙ፣ مسجل الأصوات ኣይኮነትን። ሕጂ ኢልካ سلم الموظف أحمد الكتب المقررة። እቲ ሙወዘፍ ንኣሕመድ መፃሕፍቲ እቲ ሙቀረር ዝኾነ ወይ ሙቀረር እንታይ? ሙቀረር ተወሰነ፣ ተወሰነሉ መፃሕፍቲ ሂብዎ። ንሰን ድማ እዚአን ዝስዕባ እየን ኢልካ። እወ። ቀዳማይ كتاب القراءة። قراءة፣ المذكرات። ኖ፣ كتاب القراءة፣ ኖ፣ ሓደ ሓርፍ ጥራይ ሃበኒ፣ ሓደ ሓርፍ። እዝን እዝን ዝጠቕልል ሓርፍ ዓጥፍ ሃበኒ። ኣሃ፣ ኦኬ። كتاب القراءة وكتاب በስ፣ ዋ፣ ዋ፣ ሕጂ። ሓቅኻ፣ ዋ፣ ዋ። وكتاب المحدث። محادث። محادثة። محادثة። ኣይዋ፣ ሕጂ ቲ እያ ንዓይ ተገድሰኒ። ቲ፣ لأنه مضاف مضاف إليه። እዚ مضاف كتاب القراءة، كتاب المحادثة، كتاب وكتاب الأصوات። ኣይዋ፣ ማሻኣላህ። ክታብ ናይ ድምፂ። ኣይዋ። و و ዳሽ تدريبات። وكتاب ኣይዋ። تدريبات، تدريبات። ኣይዋ፣ تدريبات። لأنه مضاف مضاف إليه ብዝረኣዮ። እዚ ኣል የብሉን። كتاب التدريبات، كتاب القراءة، كتاب المحادثة، كتاب الأصوات። ሕጂ كتاب ኣል፣ እዚ ሕጂ الكتاب ተዝኸውን الكتاب التدريبات ምኾነ ነይሩ። لأنه ال ضمة ምስ ضمة ክኸይድ ኣለዎ። لكن የለን፣ ከምኡ የለን። That's why كتاب التدريب። ሕጂ ካብዚ ደርስ፣ ካብቲ ዘረባ ዝያዳ ወይ ካብቲ مفردات ዝያዳ እንታይ ንምሃር ኣለና? ተሓዋዊሱ መፀና ኣሎ እቲ ግራመር ባዕሉ። እቲ ግራመር እንተዘይፈለጥና እቲ ዘረባ ፅቡቅ ገይሩ ክንፀሕፎ ወይ ክንዛረቦ ይንኽእል ኢና። ቦታ ናይ فاعل፣ ቦታ ናይ فعل፣ ቦታ حرف عطف፣ ቦታ حرف جر፣ እዚታት ኩሉ إن شاء الله ብሓደ ፅቡቅ ንኸይድ ኣለና መስለና።